ኣብ ዙሪክ ስዊዘርላንድ ጅዳ ስዑድያን ኣብ ደውሓ ቀጣርን ዝነብሩ ኤርትራውያን ብ15/16/18 ጥሪ በብወገኖም ኣብ ዘቀንዕዎ ኣኼባታት ኣብ ህልው ኩነታት ሃገርን ኣገዳስነት ምሕያል ውዳበታቶምን ዘትዮም በዚ መሰረት ኣባላት ማሕበረኮም ዙሪክ ብንቕሓት ንኹሉ ድልዋት ብዝብል ቴማ ብ18 ጥሪ ኣብ ዘካይድዎ ጉባኤ ውዳበታቶም ብምርግጋጽ ኣበርክቶኦም ኣብ ሃገራዊ መደባት ከም ዝሕይሉ ኣረጋጊጾም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ቋሚ ልኡኽ ኣብ ቤት ጽሕፈት ውድብ ሕብራት ሃገራትን ካልኦት ኣህጉራውያን ትካላትን ኣብ ጀኔባ ኣተሃብቶም ዘርኣዮ ዘስምዑ ቃል ድልድልን ንቑሕን ውዳበታት መሰረት ዓወት ከም ዝኾነ ብምግላጽን ነበርቲ ዙሪክ ነዚ ዕላማ እዚ ንምስማር ንዘካይድዎ ዘለው ጻዕሪ ሞጊሱ ግዝያዊ ኣቦ መንበር ማሕበረኮም ኣቶ መርሃዊ ተኽላይ ብግዲኡ ንዕቤት ማሕበረኮም ተበግሰው ወሲዶም ንዝነጥፉ ዘለው ወገናት ብምምስጋን ኣብ ንሓደስቲ ወለዶታት ብባህሊ ታሪክን ክብርታትን ብምኹስኳስ ሃገራውነት ንምስራጽ ብዝለዓለ ከም ስራሕ ገሊጹ ብኻሊእ ወገን ብ15 ጥሪ ኣብ ጅዳ ኣብ ዝተኻይደ ኣኼባ ጠቕላሊ ቆንስል ኣቶ ዓብዱራሕማን ዑስማን ኣብ 2025 ብዛዕባ ዝተዓመ ፖለቲካዊ ትምህርታዊ ውድባውን ዲፕሎማስያውን መደባት ውጥን ስራሕ 2026 ብሰፊሑ ገሊጹ ኣሕዳሪት ቤት ትምህርቲ ኣሰሙድ ወግፊት ንምድጋፍ ዝተጀመረ መደብ ብጽቡቕ ይቕጽል ከም ዘሎ ብምጥቃስ ካብ ተሳተፍቲ ንዝቐረበሉ ሕቶታት መሊሱ እዚ ከምዚ ኢሉ እንከሎ ኣብ ደውሓ ቀጠር ዝነብሩ ኣባላት ማሕበረኮም ኤርትራውያን ብ16 ጥሪ ኣብ ኣዳራሽ ባህላዊ ማእከል ኤርትራ ኣብ ዝገበርዎ ኣኼባ ኣምባሳደር ዓሊ ኢብራሂም ኣብ ምድንፋዕ ኣበርክቶ ማሕበረኮም ኣብ ሃገራዊ መደባት ልምዓትን ን2026 ወፂኡ ዘሎ ውጥን ስራሕ መብርሂ ሂቡ ተራ ማሕበረኮም ኪንዮ ገንዘባውን ንዋታውን ኣበርክቶ ዝኸይድ ሰንሰለት ምውራስ ሃገራውነት ሃገራዊ ክብርታትን ከም ዝኾነ ዝጠቐሰ ኣምባሳደር ዓሊ ዜጋታት እዚ ብግቡእ ተገንዚቦም ውዳበታቶም ከሕይሉን ዓቕምታቶም ናብ ሃገራዊ መደባት ከቕንዑን ኣዘኻኺሩ ተሳተፍቲ ብወገኖም ዓቕሞም ዘፍቀዱ ኣበርክቶ ክገብሩ ዘለዎም ድልውነት ብምርጋጽ ንትግባረ መደባት 2026 ሓጋዚ ሓሳባትን ርእቶታትን ኣቕሪቦም ሓይሊ ኣየር ሱዳን ዳግማይ ኣብ ደቡብ ኢትዮጵያ መጥቃዕቲ ነፈርቲ ኣካይዶም ብኩሉ ግንባራት መጠነ ሰፊሕ መጥቃዕቲ ከፊቶም ዘለው ሰራዊት ሱዳን ሎሚ ወጋሕታ ኣብ ደቡብ ኢትዮጵያ ትርከብ ቀንዲ መተሓላለፊት ኣጽዋርን ድራዓት ዝኾነ ስፍራ ሓይሊ ኣየር ሱዳን መጠነ ሰፊሕ መጥቃዕቲ ኣየር ፈጺሙ ከም ዝፍለጥ ኣብዚ እዋን መዕርፎ ነፈርቲ ኣሶሳ ኢትዮጵያ ብቴክኖሎጂ ድሮን ቱርክን ሎጂስቲካዊ ደገፍ ሕቡራት ኢማራት ዓረብን ዝተደገፈ ወሳኒ ወታደራዊ ማእከል ኮይኑ ይርከብ እዚ ምንቅስቃስ እዚ ኢትዮጵያ ከም መመላለሲት ቦታ ብምጥቃም ነቲ ብኢማራት ዝድገፍ ሓይልታት ቅልጡፍ ደገፍ ወይ RSF ኣብ ሱዳን ንምሕጋዝ ዝዓለመ ወታደራዊ ሽርክነት ዘመልክት ኮይኑ ንጸጥታዊ መልክዕ ቀርና ኣፍሪካ ዳግማይ ኣብ ተሃዋሲ ኩነታት ኣውዲቕዎ ይርከብ ኣብ ንስ ዞባ ድባርዋ ንሓልሓለ ምስ እምኒ ጸሊምን ኣብ ነብፁ ኣምላክን ዘራኽብ 7 ኪሎሜትር ዝንውሓቱ ጽርግያ ሓመድ ብ20 ጥሪ ተመሪቑ እቲ ጽርግያ ብተሳትፎ ነበርቲ እቲ ከባቢ ብፕሮጀክት ዓዳሃሎ እዩ ተሃኒጹ ሓላፊ ክፍሊ ኢንጂነሪንግ ፕሮጀክት ዓዳሃሎ ኢንጂነር ዳንኤል ግርማጽዮን እቲ ብሓያል ደገፍ ማሽነርታት ዝተሃነጸ ጽርግያ ኣካል እቲ ኣብ ርሑቕ ከባብታት ሃገር ማሕበራዊ ረህዋ ንምርግጋጽ ዝካየድ ዘሎ ጻዕርታት ምዃኑ ገሊጹ ንሱ ወሲኹ ኮሚቴ ልምዓት እምኒ ጸሊም ኣብ ምትግባር እቲ ፕሮጀክት ንዘበርከቶ ኣስተዋጽኦ ብምንኣድ ቀጻልነቱ ንምርግጋጽ ስሩዕ ምክታል ክግበረሉ ተላብዩ ኣባላት ኮሚቴታት እምኒ ጸሊምን ወከልቲ ዓድታት ዓዲ ሕዝባይን ዓዲ ነዃነት ብፕሮጀክት ዓዳሃሎ ዝተኻየደ ጽፉፍ ስራሕ ብምንኣድ ኣብ ተመሳሰልቲ ናይ መጻኢ ልምዓታዊ ስራሓት ተሳትፎኦም ንምጥንኻር ድልውነቶም ገሊጾም እምኒ ጸሊም ካብ ከተማ ድባርዋ ብሸነኽ ደቡብ ምዕራብ ኣስታት 8 ኪሎ ሜትር ርሒቓ ትርከብ ኮይና ልዕሊ 1800 ነበርቲ ዝነብሩላ ዓዲ እያ ሃገራዊ ሪፈራል ሆስፒታል ብርሃን ዓይኒ ኣብ ርሑቕ ከባብታት ሃገር ዘተኮረ ሕክምናዊ ኣገልግሎት ብምሃቡ ኣብ 2025 ናብቲ ሆስፒታል ንሕክምና ዝመጹ ሕሙማት ብ900 ሚእታዊት ንኽንኪ ዓብዪ ኣበርክቶ ገይሩ ሕክምናዊ ዳይሬክተር እቲ ሆስፒታል ዶክተር ካሕሳይ ፍስሓ ጽዮን ከም ዝገለጽዎ ኣብ 2024 ኣስታት 69,000 ዝነበረ በዝሒ ተመላለስቲ ሕሙማት ኣብ 2025 ናብ ኣስታት 62,000 ጎዲሉሎ ዶክተር ካሕሳይ ብተወሳኺ ኣብ 2024 ን4,848 ሕሙማት ጥባሕ ዓይኒ ከም ተገበረሎም ኣብ 2025 ድማ እቲ ቁጽሪ ናብ 6,723 ከም ዝወሰኸ ሓቢሮም ህዝቢ ንዕውራት ከስዕቡ ካብ ዝኽእሉ ሕማማትን ሓደጋታትን ንምክልኻል ኣብ መዓልታዊ ንጥፈታቱ ንጥዕና ዓይኑ ክጥንቀቕውን ኣተሓሳሲቦም ዶክተር ካሕሳይ ወለዲ እውን ንጥዕና ዓይኒ ደቆም ስሩዕ ምክታል ክገብሩን ዝኾነ ጸገም ከርእዩ ከለዉ ድማ ቅልጡፍ ሕክምናዊ ረድኤት ክደልዩ ጸዊዖም ሶሞያ ሕክምና ብወገኖም ትራኮማ ማይ ጸሊምን ማይ ጻዕዳን ካብቶም ብበዝሒ ዝረኣዩ ሕማማት ምዃኖም ብምጥቃስ ህዝቢ ዝገደደ ጉድኣት ካብ ዘስዕብ ባህላዊ ሕክምና ክቁጠብ ጸዊዖም
ደገፍትን ኣገልገልትን ፖተምኪን ፓርቲ ወይ ብልጽግና ኣብ ልዕሊ ኤርትራ ዘለዎም ጅምላውን ጸያፍን ናይ መራኸቢ ብዙሃን ወፍሪ ብምቕጻል ብዛዕባ ኣመራርሓን ቁጠባዊ ፖሊስታትን ፍጹም ሓሶት ብመንገዲ ሆን ረቪው IFA ወዘተ ክነዝሑን ክደጋግሙን ይርከቡ። እቲ ሓቂ ግን እዚ ዘይቋረጽ ወፍሪ ካብቲ ንሃገሮም ኣጋጢምዋ ዘሎ ሕዱር ዝተሓላለኸ ውሽጣዊ ጸጥታ ኣቓልቦን ምጥምዛዝን ነቲ ንልኡላዊ ናይ ባሕሪ ኣፍ ደገ ብዝብል ዝተጋግየ ኣጀንዳ ዝፈጠሮ ንርጋፅ ዝበው ጸጥታ ዘስግእ ከቢድ ሓደጋ ንምሽፋንን ንምኽስኳስን ዝዓለመ እዩ። ከምቲ ቁጽርታት ዘመልክቶ ዋላ እኳ ብቢልዮናት ዝቁጸሩ ብሄራዊ መልቲላተራልን ክልቲኣዊ ባይላተራልን ናይ ወፃኢ ሓገዝ ቀጻሊ ናይ መድሕን መርበብን ባይላውንትን እንተተገበረሉ ቁጠባዊ ቅልውላው ገና ኣብ ኣዝዩ ከቢድ ደረጃ ይርከብ። ኣብ ዝሓለፉ 3 ዓሰርተታት ዓመታት ንኢትዮጵያ ዝተዋሃበ ጠቕላላ ናይ ለገስቲ ሓገዝ 84 ቢልዮን ዶላር ኣሜሪካ በፂሕሎ። እቲ ሃገር ብሰንኪ ብፓርቲ ብልጽግና ዝገደደ ሕዱር ናይ ኣመራርሓ ሕፅረት ብተኸታተልቲ ግጭታትን ንሃገር ዝበታቱን ሓይልታትን ትሕመሰላ። ፖተምኪን ፓርቲ ኣብ ክንዲ ናብ ክውን ዘይኮነን ከቢድ ዋጋ ዝኸፍልን ሕልሚ ንምብጻሕ ውሽጣዊ ዞባውን ግጭታት ዝምውል ነዞም ዘሕዝኑ ጭቡጥ ኩነታት እዩ ክጋጠም ዝግብኦ። ኣህኑር መሐመድ ብርሃን ዓርቢ ዕለት 23 ጥሪ 2026 ብዝሓደሮ ሕማም ካብ ዝዓለም ብሞት ተፈልዩ። ኣህኑር መሐመድ ብርሃን ብብሉጽነት ትሕትና ከምኡውን ኣብ ኩዕሶ እግሪ ኤርትራ ንምዕባል ንምስጓም ዘይንቕነቕ ተወፋይነት ዝነበረ እዩ ነይሩ። ከም ኣቦን መራሕን መጠን ንወለዶታት ስፖርተኛታት ኤርትራ ኣነቓቒሑን ኣብ ማሕበረሰብ ስፖርት ኤርትራ ነባር ኣሰር ገዲፉን እዩ። ነቶም ዝፈትውዎ ስድሩ ፈተውቱ መሳርሕቱ ከምኡውን ሰፊሕ ማሕበረሰብ ስፖርት ኤርትራ ንምስኡ ናይ ምስራሕን ክብሪ ንዝረኸቡ ልባዊ ጽንዓት ይሃብኩም። ብኣገልግሎት ሰብኣውነት ዝፈጠሮ ሕድሪ ብዓሚቕ ኣኽብሮትን ኣድናቖትን ክዝከር እዩ። ኮሎኔል በዛብህ ጴጥሮስ ኣብ 3 ተኸታተልቲ ስርዓታት ኢትዮጵያ ከመብራር ነፋሪት ውግእን መምህር በረራ ነፈርቲ ኩናት ኮይኑ ብብቕዓቱ ዘመስከረ ምሁር ኣባል ሓይሊ ኣየር ኢትዮጵያ እዩ ነይሩ። ከመብራር ነፋሪት ውግእ ኮይኑ ድማ ኣብ እዋን ከበባ ናቕፋ ናይ 1976 ኣብ ናይ 1977 ብውግእ ኦጋዴን ዝፍለጥ ኩናት ኢትዮጵያን ሶማልን ኣብ ኤርትራ እውን ኣብ ናይ 1977 ምሕራር ከተማታት ዝነበረ ውግኣት ብድሕሪኡ ክሳብ 1984 ብንጥፈት ተሳቲፉ እዩ። ዘብርራ ዝነበረ ናይ ውግእ ነፋሪት ኣብ ግንባር ናቕፋ ድሕሪ ምህራማን ንሱ ድማ ድሕሪ ምምራኹን ኣብ 1984 ንራድዮ ድምፂ ሓፋሽ ኤርትራ መደብ ቋንቋ ኣምሓርኛ ኣብ ዝሃቦ ዝርዝራዊ ሓበሬታ ኣብ ኤርትራ ካብ እዋን ናይ 1976 ከበባ ናቕፋ ጀሚሩ ኣብ 1977 ኣብ ከተማታት ደቀ ኣምሓረ፣ መንደፈራ፣ ዓዱኋላ፣ ዓረዛ፣ ከረም፣ ባፅዕ፣ ነፋሲት ከምኡውን ኣብ እዋን ስትራቴጂካዊ ምዝላቕ ኣብ ኩናት ዒላ በርዕድ ማዕሚደ ገንፈሎም ኣሌጌን ኣፍዓበት ሩባ ሕዳይ ቀልሃመትን ግዝግዛን ኣብ ዝተገበሩ ደማዊ ውግኣት ብተደጋጋሚ እንዳተመላለሰ ጽዑቕ ናይ ነፋሪት ኩናት ደብዳብ ኣካይዱ እዩ። ኢንጂነር ሄለን ሃይለ ምርምር ስነ ጠፈር ኣብ ስርዓተ ትምህርቲ ኤርትራ ንምትእትታው ትምድብ ብኤውሮስፔስ ኢንጂነሪንግ ቀዳማይ ዲግሪ ረኺባ። ሕብንቲ ኤርትራዊት መንእሰይ ሄለን ሃይለ ብምርምር ስርዓተ ጠፈር ከዓ ብማስተርስ ተመሪቓ። ኣብዚ እዋን እዚ ድማ ኣብ ትካል ኒኩሌራዊ ምርምር ኤሮፓ ከም ተመራማሪ ስነ ጠፈርን ስነ ኒኩለርን ኮይና ትሰርሐላ። ኣብ 2023 ናብ ኤርትራ ከይዳ ምንባራ እትጠቅስ ኢንጂነር ሄለን ኣብቲ ዓውዲ ብዛዕባ እትሰርሓሉ ምርምር ስነ ኒኩለርን ስነ ጠፈርን ኣብ ስርዓተ ትምህርቲ ኤርትራ ንምትእትታው ዝዓለመ መደባት ከም ዘሎ ትሕብር። ኣብ ጠፈር ኬድካ ምርምርን መጽናዕትን ምክያድ ንሃገራት ሳልሳይ ዓለም ከም ዝኸቢድ ጌርካ ናይ ምውሳድ ኣተሓሳስባ ከም ዘሎ እትሕብር ኢንጂነር ሄለን ባጀት እንተተረኺቡሉ ግና ብዙሕ ፀገም ከም ዘይህልዎን ከዓ ተገንዝብ። ኣንጻር ስርዓት ብልጽግና ዝቃለሱ ዕጡቓት እጉጉ ዓፋር ብበዝሒ ሰራዊትን ዕጥቅን ዓብይ ለውጢ ኣምፂኦም ከም ዘለዉ ገሊፆም